ቲፒኤም አፍደገ ዘመናዊ ትግራይ። ሰላም ኩራተን ፍትሃትን ተከታተልቲ ቲፒኤም ሚዲያ ቲፒኤም አፍደገ ዘመናዊ ትግራይ ዘይት ከታተሉ ወዘለኹም ቲፒኤም ሚዲያ እዩ ከምትፈለጥ አብ ትግራይ ዝተፈላለዩ ፖለቲካው ማልካታት ይበጽሐሉ እዚ መሰረት ምጓር ደማ ውድብ ነጻነት ፈላማይ ዋላጓይ የሳለጠሎ ተፈላማ ዋላጓይ ስመር ተማዓራረ ናብ ነጻነት ጥምት ብዝብል መሪ ሐሳብ እንተውን ንዚ መሪ ሐሳብ ታንጊጡ ዝካይድ ዘሎ ውድዋ ውጓኤ ናባኹም ናበልና ክንጸንሕና እታ ስም ናጽነት ትግራይ ባህጊ ተጋሩ እንተኾይኑ ድላይ ተጋሩ እንተኾይኑ ሓረያ ተጋሩ እንተኾይኑ እታ ስምስ ኣይተኸብድን እቲ በልና እቲ በልና ውድብ እናጽነት ትግራይ እንቋዓ ነዛ ሓፈሻዊ ጉባኤ ኣብቅዐካትኩም ክብል ከም እንካ ፓርቲ ፖለቲካ ነፃ ሰብ ካብ ፖለቲካ ነፃ ክኸውን ኣይክእልን ፖለቲካ ናብቲ መሰረታዊ ቋንቋ ግሪክ እንተኸይድና ንሕዝቢ ጉዳይ ካብ ህዝቢ ጉዳይ ነፃ ኣይኮንኩም ካብ ፓርቲ ፖለቲካ ነፃ እየ እምነተይ ኣይፈቅደለይ ትካለይ ኣይፈቅደለይ እንካ ብፓርቲ ፖለቲካ ነፃ እየ ክብል ከለኹ እንታይ እዩ ምስጢሩ ከም ናይ ሃይማኖት መራሒ ማንም እንካ ብሕቑፈይ ንደገ ክተርፈና ይደልን እዩ ትርጉሙ ከመይ ማኒፌስቶ ናይ ሓንቲ ፓርቲ ድሕሪ ሒዝካ ቤቲ ማኒፌስቶ ኢኻ ትግዛእ ንሱ ከዓ ድሩት እዩ ድሩት ክኸውን ኣይደልን ካብ ሕቑፈይ ንደገ ዝተርፈኒ ኣካል ክህሉ የብሉን ናብ ፓርቲ ፖለቲካን ማኒፌስቶን ዘይኮነ ናብ ሰብ ኩሉ ናይ ምቁማት ተልእኾ ስለ ዘሎን እዩ ካልእ ሕማም ኣሎኒ ማለት ኣይኮንኩ ፓርቲታት ከም ግሊ የዛረብ ዘለዉ ከም ናይ ሃይማኖት መራሒ ኣይኮንኩን ከም ፓብሊክ ዲፕሎማሲ ትግራይ ኣይኮንኩን ሕዚ ዝዛረብ ዘለዉ ከም ኣባጦም ፓርቲታት እንተገዛ ሓፅቡ እዩ ግን ብፍላይ ጥንኩራት ፓርቲታት ጥኑፋት ፓርቲታት የድልያ ኢለ የዝኣምኒ ትግራይ እንተዘሎ ተወሰኑ ፓርቲታት ሓይሊ ይረኽቡ እሞ ሰሪሖም ዘይሰሪሖም ናይ ምርጫ ካርዲ ከም ዝረኽቡ ስለ ዝፈልጡ ክድቅሱ ይኽእሉ ድቁሳት ፓርቲታት ኣየልዮም ምንትዚ ናይ ካሊእ ዓለማት ንክርእን ከሎና ጥንክር ዝበላ ክልተ ወይ ሰለስተ እየን ዘሎ ብቲ ማኒፌስቶ እየን ዘሸንፋ ጉድለት ናይቲ ካሊእ ፓርቲ ብምምልካት ዘይኮነ እዚ እዚ ፅቡቅ ኣለዎ እዚ ፓርቲ እቲ ፓርቲ እቲ ፓርቲ እዚ ግን ይጎድሎ እቲ ፓርቲ እዚ ፓርቲ ኣነ ክምልኣ እየ እዚ ኣያ ተፍልከውን ዘለዎ ንዚ ከዓ ጥንክር ዝበለ ፓርቲታት የድልያ ብፍላይ ናይ ፓርቲ ናይ ፖለቲካ ንፖለቲከኛታት ክገድፉ እሞ ኩለን ፓርቲታት ፖለቲካ ኩላ እዩ ነፃነት ትግራይ ትኩረትኩም ማእኸልኩም ሕልምኹም ራእይኹም ከይድኹም ንትግራይን ተጋሩ ካልእ ሓደራ ክብል ዝደሊ ትግራይ ኣዶ እያ ክብርቲ ኣዶ እያ ንትግራይ ካብ ርሕስቲ ቆርበት ኣይትስሓብዋ ኣይትሰሓሓብዋ ከይትብጠሰኩም ሓድነት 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 ንዙ ከዓ
ወጥሮ ዝብሎ እ ገደፈም አይትፈትዋን ዘተ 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 ህዘውን ዘተ ከይተዛተኻ ዓዳይት ሕውያን ከይተዘደኻ ዓዳይት መርሓን ከይተዘተኻ እንካብ ሽግር ኣይትወፅእን ከይተዛተኻ ስድራኻ እውን ኣይተመሓድርን ኣይሽምባንያ ሃገር ሃገር እንዲና ነብ ዘለና ኣይሽምባንያ ሃገር ንታይ ንእሽተይ ስድራኻ ክትመርሓ ኣይትኽእልን ምንትዙይ ዘተ እንኮ መፍትሒ ንናይ ሎሚ ትግራይ እዩ ስለ ዘይንዛተ ኢና ተፈላለዩና ዘለና ነቶም ፅቡቕና ንዘይደሉ መፍቶት ኮይኑናሎም ፅቡቕና ንዘይደልዩ ናይ ገዛ ዕዮን እናሰራሕናሎም እንኪ ውሕድ እቲ ንኣና ክጉድኡናስ ባዕላቶም ክንዲዝርህፁስ ንሕና እናረሓፅናሎም ኢና ንርከብ እንትዙይ እዛ ኣዶ ፅቡቕ ጌርና ንርአያ እንታይ እዩ ዘድልያ ነስተባህል ኣብ ምንታይ እየ ዘላ ነስተውዕል ከም ተጋሩ ፍልልነትና ምኽባር ጥራሕ ዘይኮነ ምክእኣል ጥራይ ዘይኮነ ከም ተጋሩ ፍልልነትና ብፍላይ ናይ ኣረኣእያ ተሓሳስባ ፍልልነትና ክነፀም ብሎ ክንክእል ኣሎና እዚኣ ጥራሕ እያ መፈለጣና እትኸውን ካሊእ ማ ካሊእ ዓዲ ዓለም እውን ይገብረሉ ግን ከም ተጋሩ ሕዚ ቁሩብ ተበላሽዩና እምበር ኣብ ዓዲ ኢሮብ ኢሮብ ብርሲን ኢሮብ ካሪማ ንብል ነርና ዘይፍለ ዘይብተኽ ማለት እዩ ብርሽን ክትፈልዩ ኣይትፈልን ሓደ እዩ መልክሉ እታ ካሪማ እውን ብሕጊ 12 ድአን እታ ሓንቲ ናይ ግድ ነብዕላ እንታይነት ኣለዋ ከም ትግራይ በጃኻትኩም ሓደራ ኣነ ውሕየዶ ካሕፀሮ እዩ በጃኻትኩም እንካብ ቁሸት ኣተሓሳስባ እንካብ ዓለነት ካብ ዞባነት ነፃ ወፂኢና ትግራይ ዝብል ቃል ካብ ኤይቱ ዘድ ትእኸለና ተፅግበና ንትግራይ ሲ ኣብ ሚዛን ኣይነቕምጣ ብኣንፃር ምንታይ ና ሚዛን ነቕምጣ ሚዛን ኣየድልያን ትግራይ እኽልቲ እያ ብማዕዳ እዚኣ ሕማምና ካልኦት ኣይስምዑና ሓንቲ ትግራይ ምስ ተጋልዋ ተጋሩ ዘይብላ ትግራይ ትግራይ ዘይብሉ ተጋሩ ክንፍላይ ንኽእል ምንትዙይ ሓደራ ሕዚ እውን ኣረኣእያ ኣተሓሳስባ ናይ ፓርቲታት ማኒፌስቶ ዝኾነ ይኹን ትግራይ ግን ሕዚ እውን ሓንቲ ነፅነት ሓንቲ ክሻብ ናፅነት ሓንቲ ወላብ ዘሎና ፀገም ሓንቲ ይቐንደልና ድላይኩም ድላይ ዝበዝሑ ተጋሩ ክኾን ይከኣል እሞ ክሻብ ናፅነትና ኣብ ክብርን ማዕርነትን ዝተመሰረተ ጉርብትና ክሻብ ናፅነትና ኣብ ፍትሒ ዝተመሰረተ ሰላም ይሃበና ነፃነት ትግራይ የርእኹም የርእየና ይቐንዩ እሞ ፅቡቕ እንኳዕ ንሓፈሻዊ ጉባኤ ውድብ ናፅነት ትግራይ ብሰላም ኣብፅሐኩም ክህል ይፈቲ ብምቕፃል እቲ ፅዋ ኣባጥዑም ወዲኦምዎ እዮም ንተሳተፍቲ ክገድፎ እየ ትናቱ ታይስሙ ግን ድማ ኣብዚ መፂኻስ ሓንቲ ቃል ሸወ ኣቢልካ ምኻ ፅቡቕ ስለ ዝኾነ ውድባት ኣብ ትግራይ ብዙሓት ክህልዋ ከም እምነት ከም ገለልተኛ ንደሊ ኢና ማለት እዩ ውድባት ክህልዋ ተለዋ ግን ሓደ ግንዛቤ እቲ ናይ ህዝቢ ግንዛቤ ብጣዕሚ ክፈልጦ ክኽእል ኣለዎ ተቃዋሚ ፓርቲ እንተይኮነስ
ተናሓናሒ ፓርቲ ልብል ኣብ ልቡ ክሓድር ኣሎ። ተቃውሞ ፓርቲ እኮ እዮም ምባል ተቃውሞ ኢ ለርኢ እሞ ምቋም ይኮነት ዋና ተናሓናሕቲ ንዝሐሸ ንለውጢ ተናሓናሕቲ ውድባት ተባሂሉ ካብ ላዕሊ ስካብ ታሕቲ ህዝቢ እንድሕ ፈሊጥዎ ምንሕናሕ ድማ ናብ ዝሐሸ ደረጃ ስለ ለብፅሕ ብዙ ተንርድኦ ብዙ ተተርድዎ ህዝቢ ፅቡቅ ክፅዋዕ ተሎስ ተቃውሞ ፓርቲ ካብ ምባል ተናሓናሕ ፓርቲ ዝበሃል ኣብ ጉባኤኹም ብደንቢ ገይርኩም ዝለላ ህዝኹም ተውርድሉ። ምክንያቱ ኩሉ ነገር ውድብ ልምንታይ ውድባት ልምንታይ ኣድልየን ውዳበ ሓድነት እዩ ጥንካሬ እዩ። ቀዳማይ ጦርነት ናይ ዓለም ዝተለዓለ ምስተለዓለ ካልኣይ ጦርነት ናይ ዓለም ትላዓሉ ቀዳማይ ጦርነት ከለይላዓል ነይሩ ካልኣይ ዓለም ጦርነት የላዓል ነይሩ። ስለዚ ውድባት ዝፍጠራ እንታይ ኮይነን እየን ፍትሕን ርትዕን ክጉልፀፅ ተሎ እየን ዝፍጠራ ን ጥራሕ እንድሕር ኮይነን ንባዕለ እንተይኮነስ ንህዝበን እዩ ማለት እዩ ንፍትሒ ንርትዒ ንዲሞክራሲ እዩ። ውድባት እንድሕል እዚ ኮይኑ መጣየሸን ንወንበር ግን ክኾን የውሉ ማለት እዩ ንስልጣን ግን ክኾን የውሉ ማለት እዩ። ውድብ ናፅነት ለምፅኦ ራእይ ውድብ ናፅነት ዘስፋሕፍሖ ሰላም ንህዝቢ ትግራይ እንድሕር ኮይኑ ይኣኽሎ እዩ ወንበር የኮነ ይትወሳኒ ማለት እዩ። ዋናነት ህዝቢ ትግራይ ዓሪፉ ዝነብረሉ ዓሪፉ ዝሰርሐሉ ራህዋ ሰላም ዝረኽበሉ ሃዋህ ተተፈጢሩ መንግስቲ ይኹን ተናሓናሕቲ ውድባት ይኹን መስመር ሒዘን ክኸዳ እንድሕር ገይሩስ ተዓዊረ ውህኦ እዩ ኣብቲ ስልጣን የኮነ ይቲ ዋና ነገር ማለት እዩ። ስለዚ መጀመርታ ንህዝቢ ትብል ሞ ህዝቢ ድማ ንዓኻ ይኮን መጀመርታ ንኣየ እንድሕር ትብል ኮይንካ ግን ትህዝቢ ልኣኻ ይኾን እዩ ሞ መጀመርታ ለህዝቢ ክትኾኑ ውድባት ናይ ህዝቢ ትግራይ ፀገም ናይ ህዝቢ ትግራይ ራእይ ክትፈፅሙ ራእይ ክትርገጡ ኣለኩም እዚ ኢቲ ክኾን ኣለዎ። ምክንያቱ ውድባት እንታይ ክኾን ኣለዎን ልክዕ ካብ ናይ ትራፊክ መብራህቲ ክኾን ኣለዎን ኣረንጓዴ መብራህቲ ክበርህ ተሎ ክድ ምዃኑ ይፍለጥ። ውድባት ምጥያሽ ፍቓድ ትወሃቦ እንተለረ ስራሕ ማለት ክኾን ይኽእል ግን ድማ ታረንጓዴ ምስ በርሀት የማን ፀጋም ርኢኻ ንቅድሚትካ ክድ እያ። ስለዚ ፍቓድ ክወሃብኩም ይኽእል ህዝቢ ኣባላት ክህልኹም ይኽእሉ ክትጣየሹ ትኽእሉ ግን የማን ፀጋም ታትኸድዋ መንገዲ የማን ፀጋም ዘሪኢኹም ክትኸዱ ኣለኩም ክድ ማለት ስቁኢልካ ክድ ከም ዘይኮነ ማለት እዩ። ስለዚ ልምንታይ ከም ኢልካ ኣንሕና ንኩለን ውድባት ማዕረ ኢና ንርኢ ማዕረ ኢና ንድግፍ። ምክንያቱ ኣብ ውድብ ናፅነት ስዒድ ወይ ኣሕመድ ተልስ ናተይ ኣባል እዩ ማለት እዩ። ስለዚ ውድብ ናፅነት ድማ ኣበላይ ኣብኡ ዘሎ ሰብ ክቕየመ ይደሊ ማለት እዩ። ኣብ ካሊእ ፓርቲ ድማ ኣለሎ ከምኡ ማለት እዩ ኣሕመድ ስዒድ ንኩሎም ኢና። ኣንሕና ናይ እምነት ትካላት ፖለቲካ ማለት ማሕበራዊ ጉዳይ እዩ ትስሙ እንድዩ ንካሊእ እንታይ ስሙ ተዋሂቡ ናይ ዓድኻ ዘተ ትገብሮ ነገር እዩ ፖለቲካ ማለት ከዚ ድናገሮ ኣለኹ ፖለቲካ ፓርቲ ፖለቲካ እዩ ኣንሕና ለይና እቲ እከለ ውድብ ምረፆ እከለ ከይትመርፆ ኣምባል ናትና ግደ ይኮነይ ሰዋነት ኣለኹ ሞ ኣንሕና ኣብ ትግራይ ክርስቲያን ሙስሊም ወዲ ተባዕታይ ጓል ኣንስተይቲ ማዕረ መሰል ክረክብ ኣለዎ ማዕረ ተጠቃምነት ክህል ኣለዎ ንሰርሕ ማለት እዩ። እዚ ክሰርሕ ከለና ድማ እዚ ዓይነት ዘራምዳ ውድባት ድማ ንድግፍ። ምክንያቱ ንረብሓና ማለት እዩ ረብሓና እንድሕር ሃልዩ ኢና ክንነብር ንኽእል እሞ ብዙሕ ከብዝሕ ይደሊ ዕውት ጉባኤ ይኹነልኩም የቐኒ የለይ ሽክበት ይሃበለይ እዚ ውድብ ናፃነት ናይ ኩሉ ሃይማኖታት ምርቓ የድልየና እዩ ኢሎምና ኣለዉ እሞ ከም ዝፍለጥ ዝሓለፍናዮ ኩነታት ውድባት ሃይማኖት ትካላት ብማዕረ ዝጭፍጭፍ ብማዕረ ከም ህዝቢ ንከይነብር ዝገብር ኩናት ከም ዝገጠመና ይፍለጥ እዩ። እዚ ድማ ኩላና ውድባት ይኹን ትካላት ሃይማኖት ብሓባር
أبلونا نازمزة كلها ناينا تغاليش نايو حزون تقرأينا كلها نا أستواز أويا تدلي زيد ما حدا كافت عبي زيد لينا كم تقولهم بوليتيكا ما راح تناون زولو هلونا نا نانا نانا هلونا عدنت نايو تنزح حلفا زنبرا أوارح عمتاتون زحلف نايو بتعمي أشكر هناتات بهلونا سلزع بحدنة سلزع سلنا يمو ودونا سألنا تقرأي ونزي نايمة جمالية وعلى خكايت كله عوية تقرأتون عوية ملوكتون ناو أولاتي كنا هزو تقرأي كمو على الفوز قبائي نان حسو ناي حدنة قدائي ناي حدنة قدائي سلزي أو حدنتنا سمور كمتية أو مريح جروحكم جيركم مزر لهم سمور زخوانا حدنت كهلو أفتزل لنا حدنت كوسخ أو زي بتعمى أتوكيكم كتريوان كسور هلون دليل تيغرز كاو استرفة عود نزعنت كهانا لكم زناي تقرأي قداي كلها نحن تابات عمزوالو نزعنت كم قلة سوي دوليو كم ها كم تقرأي ندوليو كم تكال هايمانة تيدلة زعبي سم تشكمكم اللهم كم سمكم كتكونو تمتقلس يغني اللي تمتقلس يغني اللي TPM أفدق زمناوي تقرأي TPM أفدق زمناوي تقرأي أبي ملا علم زلخم دقفتن فتوتن ميديا هزب تقرأي TPM بزاقت إلا زلالين كتدعمكم نميديهم بتخلو ودقف كتقبرو بتحتنان اللابو أبعد نزل لهم دماء بزعب قطر حساب داقف ناخد قبرو بخبر نتوع نتقبرو كل مدى وحقز أقدمنا نمسكن TPM أفدق زمناوي تقرأي